ሰላም ክቡራት ተከታተልቲ ግራንድ ቴክኖሎጂ ሶሉሽን ዩቲዩብ ቻነል ኖርጂኤስ ቱቶሪያል እንኳን ኣብዚ ቻነል ኖርጂኤስ ቱቶሪያል ንበሉ ብዳሕና መጻኹም ኣብ ዝሓለፈ ትምህርትና እንታይ ኖድ ሞጁል ሲስተም ጥቕሚ ኖድ ሞጁል ሲስተም እና ዓይነታት ኖድ ሞጁል ሲስተም ርኢና ምንባርና ዝዝከር ኮይኑ ካብቶም ዓይነታት ኖድ ሞጁል ሲስተም ከዓ ሎካል ሞጁል ሲስተም ዝበሃል ከመይ ጌርና ኢና ሎካል ሞጁል ሲስተም ክሬት ንገብር ከመይ ጌርና ከዓ ሎካል ሞጁል ሲስተም ንጥቀመሉ ብፕራክቲካልና ብቲዮሪና ፕራክቲካል ርኢና ምንባርና ዝዝከር እዩ ስለዚ ኣብ ናይ ልምዓንቲ ፕሮግራምና ድማ ካብኡ ቀፂሉ ካብዞም ሰለስተ ዓይነታት ሞጁል ዝኾነ ያው ኮር ሞጁል ዝበሃል ማለት እዩ ኮር ሞጁል ኢን ዲቴይል ካብ ዓይነታት ኮር ሞጁል ሓደ ኤፍኤስ ሞጁል ማለት እዩ ስለዚ ፋይል ሲስተም ማለት ፋይል ሲስተም ሞጁል ኦር ኮር ሞጁል ብደንብ ንሪኢና ኣብዚ ፋይል ሲስተም ኮር ሞጁል እንታይ እዩ እንታይ ዓይነት እዩ እንታይ እዩ ኤፍኤስ ሞጁል እንታይ እዩ ያው እንታይ እዩ ጥቕሙ ኸ ከመይ ጌርና ንጥቀመሉ ኣሲንክረስ እና ሲንክረንስሊ ከመይ ጌርና ንጥቀመሉ ንፋይል ኦፕሬሽን ንብል ያው ንሪኢና ኣብ ልምዓንቲ ፕሮግራም ስለዚ ቀጥታ ናብኡ ክምርሐኩም ናብቲ ፋይል ሞጁል ማለት እዩ እቲ ፋይል ሞጁል እንታይ እዩ ካብቶም ዓይነታት ኮር ሞጁል እዩ ምክንያቱ ሞጁል ሲስተም ኖድ ሞጁል ሲስተም ሰለስተ ዓይነት ኖድ ሞጁል ሲስተም ኣለዉ ኢልና ነርና እቲ ሓደ ሎካል ሞጁል ሲስተም ይበሃል እቲ ካልኣይ ከዓ ኮር ሞጁል ሲስተም ይበሃል እቲ ሳልሳይ ሰርድ ፓርቲ ሞጁል ሲስተም ማለት እዩ ስለዚ እቲ ናይ መጀመርያ ሞጁል ሲስተም ሎካል ሞጁል ከም ዝሓለፈ ዝረአናዮ ሎካል ሞጁል ሲስተም እዩ ባዕልና ክሬት ንገብሮ ባዕልና ከዓ ንጥቀመሉ ማለት ዊ ዲፋይን ባዕልና ዲፋይን ንገብረሉ ባዕልና ከስተማይዝ ሞጁል ዝበሃል ማለት ኦር ዲፋይን ዩዘር ዲፋይንድ ሞጁል ዝበሃል እዩ ማለት እዩ ስለዚ እቲ ካልኣይ እንታይ እዩ ኮር ሞጁል ሲስተም እዩ ኮር ሞጁል ሲስተም ማለት ኢንዳይሬክትሊ ኖድ.ጂኤስ ኢንስታል ክንገብር ተለና ምስ ኖድ.ጂኤስ ፕሪፓኬጅድ ኮይኑ ዝመፀ ሞጁል እዩ ማለት እዩ which is ኮር ሞጁል ይበሃል ወይ ከዓ ሲስተም ሞጁል ይበሃል ወይ ከዓ ቢልት-ኢን ሞጁል ይበሃል ስለዚ ኤፍኤስ ሞጁል እንታይ እዩ ኮር ሞጁል እዩ ኮር ሞጁል ማለት ናይ ቢልት-ኢን እዩ ከዓ ሲስተም ሞጁል እዩ ወይ ድማ ኖድ.ጂኤስ ኢንስታል ክንገብር ተለና ፕሪፓኬጅድ ኮይኑ ዝመፀ ሞጁል እዩ ማለት እዩ ስለዚ እዚ ሞጁል እዚ ኢንስታል ምግባር የድለና ክሬት ምግባር የድለና ኦር ክሬትድ እዩ ስለዚ ቢልት-ኢን ስለኾነ ማለት እዩ ጥቕሚ እንታይ እዩ allow us to work with file system on our computer ዝኾነ ይኹን ፋይል ሲስተም ክንሰርሕ እንድሕር ኢልና ኮይና ብኖድ.ጂኤስ ስለዚ ሲምፕሊ ሲምፕሊ እዚ ሞጁል እዚ ክንጥቀም እንታይ ዓይነት ሞጁል ኤፍኤስ ዝበሃል ሞጁል ዝኾነ ይኽእል ፋይል ኦፕሬሽን ማለት ፋይል ክሪድ ክገብር ተኾይና ፋይል ክላኡ ክፅሕፍ ተኾይና ወይ ክድምስስ ተኾይና ፋይል ብኖድ.ጂኤስ ኢና ናብጋ ኣለና ፋይል ኣፕዴት ክገብር ተኾይና ኤቭሪ ፕሮድ ኦፕሬሽን ሲምፕሊ ኦፕሬሽን ክገብር ተኾይና ክሬት ሪድ ኣፕዴት ዲሌት ዝብሉ ማለት እዩ ስለዚ ኣብ ፋይል ሲስተም ተኾይኑ እንታይ ሞጁል ክመፀልና ማለት እዩ ሞጁል ክሰርሐሉ ኣለኒ ስለዚ ዓይነት ሞጁል ክጥቀመሉ ማለት እዩ ኤፍኤስ ሞጁል ማለት እዩ ስለዚ ሲምፕሊ ኤፍኤስ ሞጁል ማለት ሞጁል ዊዝ ፎር ፋይል ኦፍ ፊል ሲስተም ኦፕሬሽን ማለት እዩ ስለዚ እቲ ኮር ሞጁል እዩ ዝበሃል ማለት እዩ ያው እቲ ዓይነት ፋይል ክኾን ይኽእል ዶት ቴክስት ክኾን ይኽእል ዶት ጂሰን እውን ክኾን ይኽእል እዚ ዝኾነ ይኹን ፋይል እዚኦም ኣይዘይ ፕራክቲካል ክንሪኦም ኢና ኣብዚ ግን ያው እዚ ሞጁል እዚ ፋይል ኦፕሬሽን ክሰርሕ ከለኹ ካብ ፋይል ሲስተመይ ኦፕሬሽን ሎድ የገብር ኣለኹ ወይ ከዓ ራይት ዝገብር ስለ ዘርኢ ኤክስኪዩሽን ታይም ይወስድ እዩ ስለዚ ኣብዚ ኖድ.ጂኤስ ክልተ ዓይነት ኦፕሬሽን ኣለዎ ኣሲንክሮነስ ኦፕሬሽን ሲንክሮነስሊ ኦፕሬሽን ማለት እዩ ሲንክሮነስሊ ኦፕሬሽን ኣሲንክሮነስ ኣብ ናይ መጀመርያ ቱቶሪያልና ካራክተር ኦፍ ኖድ.ጂኤስ ርኢና ምንበርና ዝርከብ ኮይኑ ሲንክሮነስሊ መብዛሕትኡ ያው እንታይ ሲንክሮነስሊ ዝብል ኢች ላይን ኦፍ ኮድ ሓንቲ ላይን ኦፍ ኮድ ኤክስኪዩት ምስ ገበረት ቀፂላ እዛ ካልእ ያው ኔክስት ላይን ኦፍ ኮድ ኤክስኪዩት ይገብር ማለት እዩ ስለዚ ፓራሌል ይኸይድ ሞጁል ሲስተም ያው ብሲንክሮነስሊ አሲንክሮነስ ኦፕሬሽን እና አሲንክሮነስ ኦፕሬሽን ክኾን ይኽእል እዩ ሲንክሮነስ ኦፕሬሽን ማለትና ያው ሓደ ኮድ ኦፍ ኤክስኪዩሽን ክገብር ተሎ ለካልእ ኔክስት ዘሎ ወይ ለኣዘር ኮድ ኦፍ ኤክስኪዩሽን ፖዝ እዩ ዝገብሮ ምክንያቱ እዛ ላይን ኦፍ ኮድ እዛ ኤክስኪዩሽን እዛ ኮድ ከይወደአት ኔክስት ኮድ ክሓልፍ ይኽእል ይኮን ተለና ማለት እዩ ኣሲንክሮነስ ግን ኣብዚ ናይ መጀመርያ ኣሎ ስለ ኖድ.ጂኤስ ተራና ርኢና ምንባርና ዝዝከር ኮይኑ እንታይ ግን ኣሲንክሮነስ ኦፕሬሽን እዩ ማለትና ተኾይና ሓደ ኤክስኪዩሽን ሓደ ላይን ኦፍ ኮድ ኤክስኪዩት ክሳዕ ዝገብር ኣይፅበይን እንታይ ደኣ ፎር ዘ ኔክስት ላይን ኦፍ ኮድ እዩ ዝኸይድ ማለት እዩ ስለዚ ላበይ ዝገብሮም ላብ ኮል ባክ ፋንክሽን እዩ ሃንድል ዝገብሮም ስለዚ ላብ ዝኾነ ስታክ ላብ ኪዩ የፅንሖም ስለዚ ከረንት ኪዩ የፅንሖሞ ዘምረኹም ፊኒሽ ምስ ዝኾነ ከዓ ወይ ምስ ወደ ኤክስኪዩሽኑ ስለዚ ይምለስ ማለት ኮል ባክ ፋንክሽን ይምለስ ስለዚ ኤፍኤስ ሞጁል ብክልተ ዓይነት መንገዲ ክንሪኦ ማለት ሲንክሮነስሊ እና አሲንክሮነስሊ ኦፕሬሽን እና ክንሪኦ ስለዚ ኣብዚ እንታይ ኢና ክንርኢ ኩሉ ሕትሪለና ሲንክሮነስሊ አሲንክሮነስሊ ክሩድ ኦፕሬሽን ኢና ክንርኢ ሃመገረ ክሬት ዝገብር ፋይል which is ራይት ማለት እዩ ሃመገረ ሓሪድ ዝገብር ሃመገረ ኣፕዴት ዝገብር ኣፕዴት most of the time ፋይል ሲስተም appended እዩ ሃመገረ ፋይል ከዓ ዲሌት ይገብር ማለት እዩ ማለት እዩ ኖድ.ጂኤስ ቱቶሪያል ዘለ ስለዚ ብቪዥዋል ኮድ ክኸፍቶ ማለት እዩ
إذا أبزي تاي فكرة اللي هو لوكال موديل بزحلة فكرة غير إنه معناتها هم يقرنا لوكال موديل هم نتكلم هم قرنا إمبورت هم جوبر نرينا نرنا حزقة أبزي تاي أبديت جي إس simply MPT موديل أو MPT موديل اللي معناته لذا أبزي أوبريشن جبر ያው ፋይል እዚ ፋይል ኦፕሬሽን ዝገብር ስለዚ እዚ ፋይል ሪድ ዝገብር ራይት ዝገብር ኦር አፐንድ ዝገብር ዲሌት ዝገብር እዚ ኣብዚ ፎልደር አለ ኖድ.ጂኤስ ፋይል ሲስተም ሲንክ ዝብል ማለት ስለዚ ፎልደር ሲንክ አይ ዝለይ አፐንድ ንገብረሉ ቴክስት ስለዚ አፐንድ ንገብር ስለዚ ካ ኢንፑት ቴክስት ኣሎ ስለዚ ዲስፕሌይ ንገብረሉ ሪድ ማለት እዩ እዚ አውትፑት ከዓ ስለዚ ንፅሕፈሉ ማለት እዩ አና ዘ ፋይል ታይና አነ ዲሌት ልብል ዲሌት ዘ ቴክስት ዲሌት ቴክስት ዘሎ ነገር ስለዚ ዲሌት ታይ ክሕዘ ኣሎ simply ولا زي input زي كنا تحزن خلينا لذي جواتاي مزون فايل زي مالتي بعد ما سرحي تايم كل زي فايل موجود تاين قورلني ياو import قورلني ويكع load قورلني كور مجري لذي load قورلني load قور تخون تاجا const fs وين معري يقال هذا زي كلاس fs مالتي لذي أبزي تايل قورلني هو load fs موجود مالتي اس لوج مجمره اف اس لوج موجل لود غيرن اخ معناتي لذي او ستايك سرح يا سينكرونسلي معناتي سينكرونسلي يا ريدينج فايل معناتي مجمره قدم اسرع فايل اوبريشن سينكرونسلي ريد الجبر لذي ريد جبر تلخ مجمره تاي جبرلني كاوينا فازي ريد هم جبر سيت جبرات لذي تاي جبرلني فازي لا ديفاين جبرلني معناتي لذي كونست read path ማለት read path معري read path از define ገብቶ ለኹ read path መጀመሪያ ዛ path ዚኣ ኣብዚ ዛ input ያ read ገብር ለለ input text ማለት ስለዚ ዛ path ዚኣ everything absolute path እና relative path መጽሐፍ ይሆናል ስለዚ every ጌጋ ከይመጽእ ግን ዝሆል absolute path መጽሐፍ base idea ማለት ስለዚ absolute path መጽሐፍ ከዓ እንታይ ንጥቀምና dir name ዝበሃል ስፔሻል ኖድ.ጂኤስ ቫሪያብል ስፔሻል ኖድ.ጂኤስ ቫሪያብል ኣሎ ማለት እዩ እዚ dir name እንታይ ይጠቅመና ያው ኖድ.ጂኤስ ቫሪያብል እዩ ኦሬዲ አብሶሉት ባዝ ናይዚ ከረንት ኤክስኪዩት ዝገብርሎ ሞጁል አብሶሉት ባዝ እዩ ዝሕዘልና አብሶሉት ባዝ ማለት ንኣብነት መጀመሪያ መጽሐፈስ ትግረውሊ መጀመሪያ በቴምፕሌት ኤክስፕሬሽን ያን ዝብዚያ ጥቀም ቴምፕሌት ኤክስፕሬሽን ስለዚ here ንልሞ ኳን ኖድ.ጂኤስ فعلا node.js ذا كي capitalization everything ማለት just f capitalize sync ማለት sync or input dot text ذا كذا ናይ input dot text ፓዛ ዚያ እዛ መገራለስ check it now not console dot log ያው dir name ታዩ ሄለ dir name ታዩ ለምሳሌ እንድሕር ኢላ ኮይነ ለዝራን ገራማ ዚያ this position the هون هون مجرى نقبر تلخو يا نود إلى ران نقبر أب زي تاي حزنا نزيا لكن إذا مجل زياس سي يزار كاليب دوكمنت نرجع سترال ثلاث لذي absolute بازا حياتنا لذي أذا نرجع absolute بازا كاب نرجع سترال حياتنا ناكس لذي قصير لا نرجع سيسينك input dot text حياتنا مثل لذي بقى بايز زي نحر ديرنا متكون نسباز هنا منهم جيجا عين فترة معلش لذي بازي أو simply for simulation سلخنا أو هذه define غير اللهم هذه كتير character human being نا computer understand كورو بس لا أنا human being understand لكن لا encoding كورو اللي سبزي encoding وين define قبل اللهم هذه const encoding equals to etf8 زي encoding تاعي unique character computer na understand koro t byte character 0 and 1 binary ማለት እዚ in order to understand human understand readable text ልኾን ይኹን ኮነና ተኾይኖ most of the time our reading file እና our writing file እና እንጥቀመሉ እዚ encoding character ስለዚ ይጠቅመና ያው read ከብተልና write ከብተለኹ ማለት እዩ እዚ 8 bit ከም ጸልና ይኻሊ ምን ይንገውሊ ስለዚ ኮምፒውተርና ባይት ወይ ባይነሪ ስለ አንደርስታንድ ትገብር አማን ሪዳል ካ 8 bit sequence most of the time understand ይገብር ስለዚህ human being understand encoding በቃ encoding scheme
encoding skew or encoding character set ይዝበሃል ማለት እዚ ዲፋይን ገይረ ኣለኹ እንታይ ቀፂለ እንታይ ይገብር ፓዝውን ዲፋይን ገይረ ኢንኮዲንግ ዲፋይን ገይረ ኣለኹ ስለዚ ዛና መጀመርያ ስርሐ ሪዲንግ ገይረ ሓስበናሁ ሪድ ገብር ኣለኹ ማለት ሲንክሮንስሊ ሪድ ይገብር ኣለኹ ቀፂለኻ ስለዚ ሪድ ገብር ተለኹ ኤቭሪቲንግ ትራይ ኢለ ካች ማለት እዩ is error is እዚ እንድሕር ኤረር ሃልዩ እንታይ ይገብረልና console.log read ይገብር ኣለኹ for time file is not displayed ነው reading most of the time እንድሕር ዝህልቶ ስለዚ ኤፍኤስ ሪድ ይገብር ሓስየ ኣለኹ ስለዚ መጀመርያ እዚ ሞጁል ሲስተም ሪድ ንገብር ኤፍኤስ ሞጁል እዩ ኤፍኤስ ሞጁል ይገብር ማለት ካው ሪድ ይገብር ሪድ ከመፅእ ኣለኹ ፋይል ሲንክ ስለዚ ሲንክሮንስሊ ክትጥቀም ነው ፋይል ሲንክ ክገብር ኣለኹ ማለት እዩ ካው ዓይነት ፓራሜትር ይጥቀም ሲንክሮንስ ተኾይኑ most of the time ፓዝና ኣብ ሪዲንግ ፋይል ማለት ፓዝና ኢንኮዲንግ ፓራሜትር ይጥቀም ስለዚ ሓደ ፓራሜትር ሪድ ፋይል ዝገብረሉ ፓዙ ኣበይ ዝርከብ ስለዚ እዚ ፋይል እዚ ዛ ኢንፑት ቴክስት ያ ሪድ ገብር ደልየ ኣለኹ ስለዚ ዛ ሪድ ገብር ደልየ እንድሕር ኮይና ፓዛያ ፓዝ ዲፋይን ገይረ ኣብዚኣ ሪድ ፓዝ ዝበሃል ማለት እዩ ኦልሬዲ ስለዚ ፓዛ ሪድ ፓዝ ዝብለኩ ኣለኹ ሪድ ፓዝ ማለት ስለዚ ኢንኮዲንግ ከዓ ያው እቲ ኣለኹ ማለት እዩ ዩኒኮድ ካራክተር ሴት 8 ባይነሪ 8 ቢት ሲኩዌንስ ማለት እዩ ስለዚ ኤፍኤስ ኦልሬዲ ሪድ ገይር ኣለኹ ስለዚ ሪድ ገይር ኣለኹ ላብ ዝኾነ ሴት ገይረ ኣለኒ ሪድ ገይር ኣለኹ ላብ ሓደ ማለት ስለዚ ላብ ዝኾነ ቫሪያብል ሴት ገይረ ኮንስ ሪድ ፋይል ለቕምጠ ሴት ኣለኹ ሪድ ገይረ ማለት እዩ ላብ ዝኾነ በፈር እዚ ስለዚ ገዲም ዲስፕሌይ ገይረ ኣለኒ ኦልሬዲ ስለዚ እንታይ ገይረ console.log እዚ ዲስፕሌይ ገበር ተለኹ ባክቲቭ most of the time ባክቲቭ ክጥቀም ኣለኒ ስለዚ ፋይል content is እዚኣ ግን ወላይን ወላ እዚ ነው ይገር ኣለኒ ታይዳ ስለዚ ቺዝ ሪድ ፋይል ማለት እዚ ተስ ንገራ እዚ እዚኣ ሪድ ትገብራ ኣለኹ በቃ እዛ ፋይል እዚኣ እዛ ኢንፑት ቴክስት ዘላ ኩላ ዲስፕሌይ ትገብረለ እዚኣ ኔም ኦፍ ዘ ካምፓኒ ግራንድ ቴክኖሎጂ ሶሉሽን ኣድረሱ መቀለ ባክግራውንድ ኦፍ ዘ ካምፓኒ ያው ፕሪሚየር ገለድል ማለት ስለዚ እዚኣ ዲስፕሌይ ትኾነለ ኣለዋ ማለት እዩ እዚ ኩሉ ኾነ ይኹን ሞጁል ረን ገብር ተለኹ እንታይ ልገብር ኖድ ኢለ ፅሕፈ እዛ ሞጁል ኔም ማለት እዩ ኖድ ኢለ ሞጁል ኔም ኣፍያ ስለዚ ኦኬ ኢለ ኣለኹ ማለት እንታይ መፅኣኒ ፋይል ኮንተንት ኢዝ ኔም ኦፍ ዘ ካምፓኒ ያው በቃ ኦልሬዲ ሪድ ገይርለይ ማለት ያው ንዓና ንክብቸና እዚኣ ከለር ንገራ ከለር ንገር ባይዚ ከለር ኣውትፑት ንገር ማለት ኢንዳይሬክትሊ ኣናዘር ካብ ኮር ሞጁል ይኾን ንጥቀመላ እዚ ሰርድ ፓርቲ ሞጁል ማለት ከለርስ ኦር ቻርት ልባል ነው እስኪ ኢንስታል ነገር መጀመሪያ ያው በቃ ባይዚ ኢንዳይሬክትሊ ንጥቀም ሰርድ ፓርቲ ሞጁል ሃሜና ንጥቀመሎም መጀመሪያ npm ኢኒሻላይዝ ንገብር ደምር ንፋይናን ኣብ ቀጻሊ እምበር npm ኢኒሻላይዝ ስለዚ npm ኢኒሻላይዝ ክንትገብርለ ያው npm ኢኒት ትገብር ማለት ባይ ዲፎልት ኦል ካራክተር ታይፕስ መሆን ኸ ማይነስ ዋን ክትበሉ ስለዚ ባይ ዲፎልት ያው ኢኒሻላይዝ ይኾን npm ማለት እዩ ስለዚ ኢኒሻላይዝ ገይርሎ ለዛ ሰርድ ፓርቲ ከለር ለዛ አውትፑትና ከለር ነው ከለር ንገብር እንተኾናስ ንጥቀመሉ npm ከለር ኢንስታል ንገብር ከለርስ ሪቻል ክውን ልባል ኣሎ ሲምፕሊ ኢንስታል ንገብሮ ኦልሬዲ ከለርስ እንደቻክ ኢንስታል ገይረ እዚኦም ሰርድ ፓርቲ እዮም አውትፑትናስ ከለር ለኾነ አውትፑት ንገብረልና እምበር ካሊእ ምንም ገለም ስናይ ልማዓንቲ ምንትና ለታሕዝ ጉዳይ ወሊ ግን ያው ስለዚ ኢንስታል ገይረ ኣለኹ ስለዚ ሪድ ገራስ ሓደ ግዜ ሶሪ ሪድ ገራት ኣለኹ ኦኬ ሲምፕሊ ስለዚ እንታይ ይገብረለን እዚ ከለር እዚ ክጥቀመለና እዚ ኮንስት ከለርስ ሪኬር ከለርስ ኮንሰርን ትገብራ እዚ ድሓራ ክንሪኦ ስለኾና ማለት እዩ ስለዚ ከለርስ ዶት ግሪን ለሆነ ሪዛልት ክሪእ ኣለኒ እዚ ደጊመራ ንገብረለኒ ማለት እዩ በቃ ግሪን ለኾነ አውትፑት ረኸበ ኣለኹ ስለዚ ሲምፕሊ እዚ ከለርስ ሞጁል ሰርድ ፓርቲ ሞጁል እዩ ኢንስታል ኢና ንገብሮ እዚ ሰርድ ፓርቲ ሞጁል ዝሓለፈ ተራ እንታይ እናዮ ኢንስታል ገይርና ኢና ንጥቀመሎም ኣብ ሞጁልና ወይ ኣብ ሲስተምና ወይ ኣብ ኣፕሊኬሽንና እዚ ከለር ዝብል ሞጁል ኦር ቻልክ እውን ንጥቀም ንኽእልና ባይዚ ከለር ግን ቤስት ፎር ኮመን ጂኤስ ሞጁል ሲስተም ስለኾነ እዩ ስለዚ ከለር ኤኒ ከለር ኣውትፑት ክገብሮ እንተኾይነ ያው ብከለርስ ዝብል ሞጁል ተጠቒመ እዩ ማለት እዩ
ስለዚህ ሓደ እንታይ ገይረና ኸዚ ሪድ ፋይልስ ሪድ ገይረ ኣለኹ ቀፂለ እንታይ ገብረልና ሪድ ፋይል ካብ ዝገበርኩ እንድሕር ፋይል ዘየለ ኮይኑ ባዘይ ኤረር የምፀለይ ስለዚ ኤረር ከምፅእ ከሎ ፋይል ኢዝ ናት ዲስፕሌይድ ይብለኒ ንኣብነት ኣጋጣሚ ለስ ፓዛ ንቀይራ እዚ ፓዛ ተተቀይራ ሕዚ ኤረር የምፀለይ ማለት እዩ ፋይል ኢዝ ናት ዲስፕሌይድ ይብለኒ ስለዚ እንታይ ኣብዚ እንታይ ኢለ መጀመርያ እንድሕር ኣብዚ ሪከብ ተለኻ እዚ እንድሕር ተረኸበ ፋይል ኢዝ ናት ዲስፕሌይድ ኢለ ኣሎ ኤረር ግን ዲስፕሌይ ክገብሮ ተለለ ኤረር ክላ ይኽእል እየ ማለት እዩ ማለት ለዓይ ክረአየለ መንሰ ኤዲት ከስተኻኸለ ተባሂልና ማለት ስለዚ እንታይ ኢለኒ ፋይል ኢዝ ናት ዲስፕሌይድ no such file or directory ስለዚ አሁን ዝበሃል ፋይል ስለሌለ ስለዚ input the text ስለሌለ ማለት ስለዚ መብዛሕትኡ ታይም ኣብ any operation ያው try and catch error ንጠቀም ለና ኤረር ሃንድል ንገብረሉ ኬዝ ሜካኒዝም ማለት እዛ ቴክስት ያው ንመልሳ ማለት ነው እዚኣ ኸዚ ግን ኦልሬዲ መሊስያ ስለሆንኩ እንታይ ገበረል ኦልሬዲ ረኸበላ እያ ማለት በቃ ኣውትፑተይ ረኸባት ሌላ ማለት እዩ ስለዚ ሪድ ፋይል ሃነክ ሲምፕሊ በቃ ሲምፕሊ fs.read ፋይል ሲንክ ኢልና ያው ዛ ፓዛ ነጥያ ካብኡ ኢንኮዲንግ ስኪምነቲ ማለት ሲምፕሊ ካብ ስቶር ላ ለኾነ ቫሪያብል ስቶር ጌርና ዲስፕሌይ ምግባር እያ ማለት እዚኣ ቀላል ቀፂለን ያው ራይት ካ መገረ ይገብር ፊዝ ክሬት ማለት እዩ ስለዚ ክሬት ካ መገረ ይገብር ራይቲንግ ፋይል እዚ እውን ዘሴምያ እንታይ ክትጥቀመሉ ፓዝ እያ መጀመርያ ፓዝ እየ ዝገብር ኮንስ ስለዚ ፓዝ ራይት ፓዝ ንብሎ እሞ ራይት ፓዝ ስለዚ ራይት ፓዝ ዘሴም ፓዙ እዚኣ ክወስድ ማለት ዴር ኔም ኣብ ፈሊጥ ፓዝ እየ ንጠቕምና ግን ዛ ራይት ፓዝ ዝገበረ ግን ኣውትፑት ክወስዳ ኣውትፑት ደ ቴክስት output the text እያ ስለዚ output እሺ እዚኣ ላዚ ራይት ዝገብር ላዚ ልፅሕፍ ማለት እዩ ዝኾነ ላዚ ክፅሕፍ ዝኾነ ሳምፕል ክፅሕፍ ኣሎ ማለት ዝኾነ ቴክስት ክፅሕፍ ኣሎ ናቱ output ጂቲኤስ ብቋንቋ ትግርኛ ኣብ ዩቲዩብ ከተብና ኣሎ ስለዚ መጀመርያ እዚ ኢምፒቲ ንገብሮ ሲምፕሊ እዚ ኢምፒቲ ገራ ኢምፒቲ ገራ ኣለኹ ስለዚ ኣነ ግን ላዛ ፋይል እዚኣ ክፅሕፍ ማለት እዩ ኢንኮዲንግ ዘሴም ምስ ላዕለ ለማዕረይ ስለዚ ቀጥታ ክብል ኤቭሪቲንግ ክጥቀም ተለኹ ትራይ ኤንድ ካች ኤረር ክጥቀም ኣለኒ ስቲል ማለት እዩ ምክንያቱ ዳታይ ማለት ፋይል እንድሕረሉ ይኾን ሪዛልት ከን እንድሕ ዘየለኻ ኤረር ከኒ ከስተኻኸሎ ማለት እዩ ስለዚ መጀመርያ ከዓ ራይት ፋይል ገብር ተለኹ ካዚ መጀመርያ እንታይ ይገብር ካልኣይ ከዓ እንታይ ዓይነት የፅሕፍ ዝፅል ፅሕፎ ማለት እዩ ንኣብነት ኮንስ ዳታ ቱ ራይት እልሞ ታልፅሕፋ ቴክስት እያ ፅሕፎ ቴክስት ፍሉይ ክኾን ኣለዎ ንኣብነት እንታይ ክፅሕፈ ጂቲኤስ ብቋንቋና ወር ብቋንቋ ትግርኛ ኣብ ዩቱብ ከዚ ክፅሕፋ ደልየ ኣለኹ ላብዚ ኣውትፑት ቴክስት ግራንት ቴክኖሎጂ ሶሉሽን ብቋንቋ ትግርኛ ኣብ ዩቱብ ይከታተሉ ትብል ኦር ግራንት ነርጀስ ቱቶሪያል ሲምፕል ሌትስ ሴይ ነርጀስ ቱቶሪያል ሲምፕል ሶ ሲምፕል ጂቲኤስ ብቋንቋ ትግርኛ ኣብ ዩቱብ ይከታተሉ እዚ ቴክስት እዚ ክፅሕፈ ደልየ ኣለኹ ስለዚ ኒው ላይን ክፅሕፈ ደልየ ኣለኹ ኒው ላይን ነበረ ማለት እዩ ትግርኛ ይፅሕፈ ሶሪ ስለዚ ዝፅሕፎ ቴክስት እውን ዲፋይን ገይረ ኣለኹ ስለዚ ገዲም ሪድ ገብር ኣለና ትራይ ትራይና ከች ኤረር ትራይና ከች አንድረር ተጠቐም ማለት እዩ ኣብ ትራይ ገብር ተለኹ እንታይ እዩ መጀመርያ ሓደ ቀዳማይ ስራሐይ እዚ ፋይል ሪድ ገብር ኣለኒ ሪድ ፋይል ማለት እዩ ንኣብነት ፋይል ሪድ ገብር ተለኹ እንታይ ገብር ኣለኒ ማለት እዩ fs read الجور لخو simply word fs write file sync هاي قبل عاوزي خطا عن parameter يدلي synchronously write الجور لخو لابد output صح له لا مجمرة بازي لا بينا بازي خا مجمرة سرج جور تلما لذي write باز ليفل ياو parameter حدا لما قال أي خا تاي خا تصح لذي data write ما write التكست صح الانكودينج خا إحنا understand هم الجور ما لذي زح زي أي خا understand جور لا زي أنا دحت خكل رايت أورد خوينا
كنقبر لذا ريزالت ياو فايل ابلودد خوينو للريزالت انا اكسبكت كصبي لنا لذا كونسول دحرزي ذا سيم exactly run خوينو مالتي file is uploaded or written uploaded ዝብል ክመፀና ኣለዎ ማለት እዩ እዚ እዚኣ እውን ከለር ንምጋር ሲምፕሊ ከለርስ ዶት ያው ግሪን በስ ብሉ አውትፑት እዚ ምስ ትምህርቲ ተሓዝ ጉዳይ ወሊ ኦኬ ስለዚ እንድሕር ትክክል ኮይና እዛ አውትፑት ትመፀላ ራይት ፋይል ኢዝ አፕሎድድ ኢላ ትመፀላ እንድሕር ጌጋ ኮይና ከዓ ኮንሶል ዶት ሎግ ፋይል ኢዝ ናት አፕሎድድ ዝብል ማለት ካብ ኦልሬዲ ኤረር ከዓ ክሪእ ኣለኒ እንድሕር አፕሎድ ዘይኮነስ እንታይ ኮይኑ ዝብል ያው ምክንያቱ ኤረር ፊክስ ንምጋር ማለት እዩ ስለዚ let's output body እና هذه እዚ አራንት ከተለና እዚ output ዛ ራይት ጂቲኤስ በቋንቋ ትግርኛ ዩቲዩብ ካተል ትብል ተጻሕፍ ኣለዋ ማለት እዩ በቃ هذا ፋይል ኢዝ አፕሎድድ ልመጽእ የለ ማለት እዚኣ ከዚያ ክሊር ብሉ ገሪያ ያወራሁት ስለዚህ እዚ output ከይደ ይቸገራለኝ በቃ በቋንቋ ትግርኛ በጂቲኤስ በቋንቋ ትግርኛ ይከታተልና ትብል መጽእ ያላ ማለት ነው አዘር ዋላ ታክስ ኩስ خلي እዚ ያላ ኦሬዲ እዚያ ተወስኸያ እዛ ዳታ ራይት ግበር ማለት ነው ኦኬ ስለዚ ኦሬዲ እዚኣ ተጽሕፋ ያላ ቀጥታ ባይዘይ ራይት ፋይል ግበር ተሎ ዝነበረ በቃ ዝነበረ የሆነ ፋይል ደምሲሲ ወረ ደምሲሲ ልጽሕፍ ማለት ደምሲሲ ይዛል ስለዚ ራይት ዝገብረ ማለት ኦኬ ተላ ፋይል አፕሎድ ዲያ ስለዚ አውትፑት ጂቲኤስ በቋንቋ ትግርኛ ዩቲዩብ ካተልና መሰረታዊ ፍልጠት ኮምፒውተር በዚህ ኮምፒውተር መምዓል ዌብሳይት መምዓል ሶፍትዌር መምዓል ሞባይል አፕሊኬሽናት ያው ዝብል አውትፑት ረኸብናል ኢንዳይሬክትና ባይዘይ ግራንት ቴክኖሎጂ ሶሉሽን ያው ዩቲዩብ ቻናል ማለት ነው ኮምፒውተር በዚህ ኮምፒውተርስ ዌብሳይት ዲቨሎፕመንት ሞባይል አፕሊኬሽን ዲቨሎፕመንት ኤቭሪቲንግ ሶፍትዌር ዲቨሎፕመንት ቱቶሪያል ዝወሉ ማለት ነው ኖድ.js ኤክስፕረስ ኤችቲኤምኤል ጃቫስክሪፕት ሲኤስኤስ እና ጃቫስክሪፕት ሰም ዘሎ ማለት ነው ኤኒ ማይክሮሶፍት ኦፊስ ዞል በዚህ ኮምፒውተር ሲግዝ ባሉ አዚ ቻናል መርካብ ይኸል በዚ ጋጣሚ ያው ፋይል ሲስተም እንዳተማርና ማለት ነው እዚ ሪድ ፋይል ገይረ ኣለኹ ስለዚ ተሓሊ ኦፕሬሽን ካዝ ተርፍን እንታይ ሲንክሮነስ ሊስ አፕዴት አመገረ ይግበር ዴት ራይት ሪ ኣለኹ ስለዚ አፕዴት አመገረ ይግበር ሪ ማለት ነው እዚ አፕዴት ሌትስ አፕዴት ፋይል አፕዴት ፋይል መስታዩ አፐንዲንግ ማለት ነው አፐንዲንግ ፋይል እናንጥቀመለ ስለዚ አፐንዲንግ ፋይል ክትጥቀም ተለኹ ከታይ ይገብር ሓደ ፓዚ በቃ ላበይ የና አፐንድ ዝገብሮ ልብል በቃ ኮንስ ፓዝ መጀመሪያ ኤቭሪቲንግ ፓዝ ስለዚ አፐንድ ፓዝ ዝብል ያው ሰብን አፐንድ ፓዝ ፓዙ እዚ ማሕረይ ጥራሕ እንዲ ዛ ፋይል ነኝ ያስባል ነበር እዚ ሲም ፓዝ ለለው ማለት እዚ አፐንድ ዝብል ኦኬ ወላለኹም ቀፂለ አፐንድ ፓዝ የምሰሰልኹ ታይ ዝብል ቴክስት አፐንድ ዝገብር መስራይት ባይዛ አፈላላይ ያው ራይቲንግ ፋይል ማፈላላይ ታዩ appending ዝነበረ ፋይል ኤግዚስት አይጥፍን ኦሬዲ አውላለ ይውስተኸል አድ ገራ ራይት ፋይል ግን ዝነበረ ፋይል የጥፍን እንድሕር ፋይል ነይሩ ኮይኑ የጥፎ እንድሕር ዘይነበረ ከዓ ሓድሽ ክረት ገይሩ ያው ልጽሕፈና ማለት ስለዚ appending ግን ምንም ፋይልና ከየጥፈና እዩ ሓድሽ አይስም ልጽሕፈና ስለዚ append ፋይል ከተለኹ append ዝግበር ቴክስት ከዓ ክጽሕፈለኒ ማለት ስለዚ append data to append እንታይ append ገብር ደለለኹ ስለዚ append ልገብሮ ደለለኹ እንታይ ያው welcome to node.js tutorial in simply in ትግርኛ አተግራንቲክ ሶሉሽን ማለት ትግርኛ ብል append ገብራ ደለለኹ ላበይ ናዝ append ቴክስት ኣብዛ append ቴክስት ታይትለላ welcome to ግራንቲክ ሶሉሽን ያ ስለዚ ኣነ ክኩስኻ ደለለኹ ግን welcome to node.js tutorial welcome to grand technology seminar welcome to node.js tutorial append kuza right overwrite ያው ነው ይወራው ለዛ append አውላልሲ append ይዝገበረለኹ ማለት ስለዚህ መጀመሪያ ስራይ ኤቭሪቲንግ ሃዝ ወን ታይገብር ትራይ ኤንድ ካች ኤረር ይጥቀም እዚ ኤረር ሃንድለር ባይዘይ ቤስ ኤረር ሃንድለር ስለሆነ ፎርቲም ባ ካሊያት ብዙሓት ያው ሚድል ኦራት ኤረር ሃንድለር ሪና ግን ናዚ ሲምፕል እዚ እንተጋ ማለት እዩ ካች ኤረር ስለዚ ኮንሶል እንድሕር ጌጋ ለታይ ከገረ appending
file is not appended ስለዚህ እዛ ኤረር እውን ትመፅእ ኣለዋ ትፈልጣለኒ ማለት እዩ ያው ክፅሕፍ ከለኹ መጀመርያ ኤፍኤስ ዶት append ክገብር ከለኹ እንታይ append file sync ከም እዚኦም ዘስዮም ምንም ኣፈላላይ የብሉ ጥራሕ በቃ ከምሶም እዩ append ጥቅምታ append file sync read ክትጥሮ read file sync write ክትኾን write file sync ኣብ ድሌት ጥራሕ ስማ ድሌት ይኾነ አንዲክ ስለዝኾነ ማለት እዩ ስለዚ append file sync መጀመርያ ፋይል ዘይበቃ ስለዚ append path ንገብሮ ላበይና append ንገብሮ ካልኣይ ዳታ append ንገብሮ ንብል ዳታ append ማለት append ንገብረሉ simply encoding ያው encoding ስለዚ append ገይረ ኣለኹ ቀፂለ እዚ ድሕሪ እዚ ኦፕሬሽን ዝሰርሐ ትሩቶ ኮይኑ እንታይ ይገብረሉ ትሩቶ ኮይኑ ላብ ዩዘር ዲስፕሌይ ገይረሉ append ገይረሉ ካይልስ ዲስፕሌይ ገይረለይ ማለት እዩ ስለዚ ያው እዚኦም ከለር ንጠቕም ከለርስ ዶት እንታይ ገይረለና እዚኣ ስለዚ ያው ታይም ከለር read write append ምግባር gray and that's no append ምግባር okay ታይም ከለር simply red gray orange rainbow let's say rainbow ገይረ ኣለኹ ስለዚ ታይ file is appended ኢለ ኣለኹ ማለት ስለዚ እዛ read run ገይረለኒ ሞጁላይ ኦር እዛ app.js run ገይረ ኣለኹ ስለዚ app መጀመርያ እዚ ንሪኣ append text ኣላ welcome to grant reconciliation ኣላ ኣብዚ እንታይ ገይረ ኣለኹ append file መግበር ኢና okay ያው append file መጀመርያ እዚ try ገይረ ኣለኹ try dot append file sync append ላብዚ እዚ path እዚ append ገይረለይ ማለት እዚ text እዚ እዚ okay ገይረ ያ በቃ file is appended ዝብል እዚ ኦክቶፕ ዘውፅእ ኣለኹ ታይፕ ያው ከለር ዝብል ሞጁል ሰርድ ፓርቲ ስለ ዝጠቐምከ ኢኻ ምንም ተኣምር የብሉን ኣይ ኦፕሬሽን እንታይ ድሌት ኦፕሬሽን ማለት እዩ ስለዚ ድሌት ኦፕሬሽን ገብተልና ስለዚ ኣብዚ ዘድልየና እንታይ ኦንሊ ፓዝ ማለት እዩ ስለዚ ፓዝ ስለሆነ ድሌት ፓዝ ንብል እሞ ድሌት ፓዝ ምስቲ ናይ ዝሓለፈ ፓዝ ዝነበረ ዘሴም እዮም ኦልሬዲ ኦብሶሊት ፓዝ ማለት እዩ ኦብሶሊት ዳይሬክተሮን ዘሴም ዳይሬክተር ስለዘለዉ ኦንሊ ዝፈላለየ እንታይ ቴክስት ኔም ማለት እዩ ስለዚ እዚኣ ድሌት ቴክስት ንብላ ድሌት ቴክስት ኮይና ያው ኦልሬዲ ጥረ ኦንሊ ፓዝ ስለዘድልየና ማለት እዩ ምክንያቱ ዝፀሓፍ የለ ዝገለ የለ ፓዝ ጥራሕ ዘድልየና ነገር ግን እንታይ የለና ካሊእ ያው ትራይ ኤንድ ኤረር ግን ግዴታ የድልየና ማለት እዩ ከመይ ገይረ እንታይ ስምዖም ንገብሮ ማለት እዩ እዚ መጀመርያ እንታይ ክስራሕ ኣለኒ ትራይ ገብራ እንድሕር ትራይ ከዓ ከች ማለት እዩ ኣብ ኤረር ትኸድላ ስለዚ ያው ኣብ ትራይ እንታይ ገብራ መጀመርያ ኣብ ኤፍኤስ ዶት አንሊክ መጀመርያ አንሊክ ተኮይኑ ፎር አሲንክሮንስ አንሊክ ሲንክ ተኮይኑ ግን ፎር ሲንክሮንስሊ ኦፕሬሽን ማለት ስለዚ ኣብዚ ጌጋ ከይፍጠር ጥንቅቕና ምክንያቱ አንሊክ እንድሕር ከይርና ይኸዛ ኣብዚ ኣብ ኤረር ስለምፀልና ማለት እዩ ምክንያቱ ምስ ኮልባ አንሊክ ምስ ኮልባ ኮንክስ ስለዝሰርሕ ስለዚ ኦልሬዲ ድሌት ፓዝ ኢና ንጥቀም ሲምፕሊ ማለት እዩ እዚኣ እንድሕር ራን መፅኣ እንታይ ነገረ ፋይል ነው ኮንሶል ዶት ሎግ እዚ መጀመርያ ብከለር ብሬድ ለሆነ ከለር ማለት እዩ ሬድ ለሆነ ከለር ይቅበሎ ፋይል is deleted እዚኣ ኢለ ኣለኹ ማለት እዩ እንድሕር ድሌት ዘይተገበረ ከዓ ኤረር ክርኤየና ኣለዎ ማለት እዩ ኤረር ክርኤየና እንተኮይኑ ከዓ ፋይል is not deleted እዚ ዘኤረር እውን ኣብ ባዕላ ምስባልዕ ኣለና ስለዚ ኣብዚ ድሌት ቴክስት ዝብል ኣሎ ብዙሕ ቴክስት ዝሓዘ እንድሕር ራን ምስ ገበርክዋ እዚ ኣፕሊኬሽን እንታይ ክጠፍእ ኣለዋ ማለት እዩ ስለዚ ኦልሬዲ ራን ገብር እንተኮይነ ኖድ ኢለ ያው ሞጁል ኔማ ማለት እዩ ኦኬ ፋይል is deleted የለ ኣሰራ ስለዚ ኣብዚኣ ነይራ ኖድ እዚ ነይራ ምልክት ኣብዚ እንዳ ድሌት ኤክስ ኮይኑ ነይራ እዚ ኤክስ እያ ምንም እያ ንረኽባ ፋይል ኦፕሬሽን ኣርባዕቲኦም ሃመ ጌራ ክሬት ትገብር ሃመ ጌራ ድሌት ሃመ ገብር ያው ኣብዚኣ ብሲንክሮንስሊ ማለት እዩ እዚኣ ትመስል ኣብዚ ዝኾነ ሕተት ኣለኩም ኣብ ቪድዮ ኣብ ኮመንት ሴክሽን ኣቕምጥልና እሞ ኣብ ኢሜይልኩም ንለና ወይ ከዓ ቪድዮ መልክዕ መልሰ ክንህብና ማለት እዩ ስለዚ ክሳብ ንራኸብ ብሰላም ፅንሑታ